سلام سلام بيتسب كمي كأنهم إحنا ديهم أنا እግዚአብሔር يمسكن سلامين حمزة أنا سلام دناخو سلام أملاك صحاتكم يكون كمي كأنهم እግዚአብሔር يمسكن كون ملسكم بعلت ملك تسفعي እግዚአብሔር يحلكم لما أنتي سلام خال قرو نوقعستي سلام خال مالتيو مخال يرقال مالتيو حدا معلتي حدا بو بتعمي تصلي ناو እግዚአብሔር أملاكو كل جزء ጸሎት تجبر إذا أبو زجين كل جزء أو سراحو أو إنجرا زول علو أو كل بصلة يبقى حدا كريستيان لمس يوصاني يصلت صلت مالت مس داير من نجاري حكي ስለዚህ ቀንዲ መሰረታዊ ህይወት ናይ ክርስትና ድማ ሓደ ጸሎት እዩ እዛ ኣቦ ዝግን ሓደ ማዓልቲ ሓደ ገሻ ይኣፍሮ እቲ ገሻ ድማ ኣብ ነዘም ሰማያት ዘይፈልጥ ኣቦ እዩ ምንም ኣፍልጦ ነገር የብሉ ምንም እግዚአብሔር ዝበሃል ፈልጠ ተኣምር የብሉ ካብኡ ምሸት ኮይኑ እንጀራ በል ንበል ኣብ ነዘም ሰማያት በለልና ይውለቲ ኣቦ ማለት እቲ በዓል ዓዲ ወይ ትገሻ ድማ ኣብ ነዘም ሰማያት ይፈልጢ ሓደ ይፈልጥ ፈልጠ ተኣምር የብሉ ኣና ኣብ ነዘም ሰማያት ኣይፈልጢ ኢልዎ ማለት እዩ እሱ ድማ ኣብ ነዘም ሰማያት ዘይትፈልጥ ሲ ኢሉ ካብ ገዛው ኣባርዎ ማለት እዩ ኣባርዎ ማለት እዩ احنا خي هندينا أفتي احنا درجة زوج احنا يسي أحواتنا كفولت دينا نسعير ويسي كنا صدام كذب بزتاينا نمهار እግዚአብሔር አምላክ ሁሉ ጊዜ ጸሎት ይሰማል ከም ዝነበረ እግዚአብሔር አምላክ ርክብ ከም ዝነበረ ኢና ንርዳእ ማለት እዩ እዚ በዚ ግን ሓደ ማዓልቲ ካብቲ ለጸልየ ዝነበረ እግዚአብሔር አምላክ ጸሎቱ ኣይሰማዖይ ማነው እቲ ጸሎቱ ተዓጺ ማለት እዩ እቲ ሰብ ስለዳሳደደ ማለት እዩ ካው እግዚአብሔር ድማ እንታይ ኢልዎ ኣና 66 ዓመት ኸኢለኽካሲ እቲ ሓደ ሰብዚ እቲ ለምሸት ማነው ሓደ ምሸት ዝመጽእ ናብ ገዛ ካሲ እንታይ ኮይንካ ኢኻ ምኻል ሰኣንካዮ ኣነ 66 ዓመት ደየ ካልክካ ኢልዎ ማለት እዩ እሕና ከህንዲ ማዓልቲ ይጸርና እግዚአብሔር ይመስገን ፍርቅና 50 ፍርቅና 100 ንኾን ኢና ፍርቅና ድማ 20 ንኾን ኢና ፍርቅና ድማ 15 ቢያንስ ፍርቅና 40 መልኢና ማለት እዩ እግዚአብሔር ብዙሕ መንገዲ ጸርና ምስገና ንዕይኹኖ እሕና ከትፈለጥና ይፍልጥሲ ኣብቶም ትሕተናና ኣሕዋትና ንጽዕር ዶ ንፈልጥ ዶ ወይስ ናሳድድ ንሕናሳድድ ኮና ድማ እግዚአብሔር ድማ ኩሉ ንገብሮ ነገርሲ ኣይሰምዐና ማለት እዩ ስለዚ እዛ ኣቦጅሲ ኣብ ነዘም ሰማያት ከፍ ኣቡል ነዚ ሓደ ገሻ ዛእቲ ኣብ ገዛሲ ምምሃርሲ እንታይ እያ ከባድ እያ ቀላል እያ ብሓቂ ንሕና እግዚአብሔር ምሕረት ተረዲእካ ንሕና እግዚአብሔር ኣምላክ ፍቅሪ ተረዲእናሲ ይቅራብ ነዘም ሰማያት ካልእ ንኻፍል ንኽእል ኢና ማለት እዩ ግን ካብ ዝተይና ንምሃር ዘለና እውቀትሲ ንሕዋትና እናሰደዱ እንተይኮነሲ ናካፍሎም እዩ ዘለና ንሕዋትና ናካፍሎም እዩ ዘለና እሕና ካርእስና ዳምፃናየ ነገር የብልናይ እግዚአብሔር ይሁና እቲ እግዚአብሔር ዝሃበና ድማ እቶም ብትሕተና ድናው ኣሕዋትና ክናካፍሎም ይግብአና እሕና ንዋዕልና ከባዕል ማነው ካብቶም ዝሓለፉ ኢና ተመሂርና ብልዕልና ዘሎ ማለት እዩ እሕና ድማ ብትሕተና ዘሎ ብድሕረት ድመፁ ኣሕዋትና ኩሎም ክናምህሮም ክናረዶም እዩ ዘለና እምበር ክናሳዶም ሲ ከም ዘይብልና ማለት እዩ ናሳድድ እንድኾና ድማ እግዚአብሔር ድማ ከምቲ ሰብኣይ ዝገበሮ ማነው እግዚአብሔር ሲ ነቲ ሰብኣይ ጸሎትካ ኣይሰምዐካ እዩ ዘሎ እሕና ድማ ይሰምዐኩም ከይብለና ካሎ ንኾነና ልዕሊ ኩሉ ድማ ኣብ ህይወትና ዘጋጥመና ነገርሲ ማነው እግዚአብሔር ሲ ንሰብዚ 66 ዓመት ኸኢለኽካሲ ንዝሓደ ሰብ መጽስ ንምንታይ ኢኻ ዘይከኣልካዮ ኢልዎ እሕና ድማ ዘጋጠመ ያጋጥመና ህይወትና ሲ ንኽእል ዘለና ብሓይሉ እግዚአብሔር እምበይ ክናሳድድ ወይ ከዓ ድማ ተስፋ ክንቆርጽ የብልናይ እግዚአብሔር ክሕግዘና ኢና እግዚአብሔር ሓጋዝናዮ ሓይልናዮ ኩሉ ነገርናዮ እግዚአብሔር ማለት እዩ ሰብ ሓይል ይውሉ ስለዚ እቲ ዘለና እውቀት እቲ ዘለና ዝፈለጥና ንፍለጥ ብደያገድስ ማለት እዩ ንሕዋትና ክናካፍሎም እዩ ዘለና እምበይ ንሕዋትና ሲ ክናሳድድ የብልናይ እግዚአብሔር ይሓግዘና ሰላም ኣምላኽ ንሳኻትኩም ይኹን